ሰላምን ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ሓሙስ 26 ግንቦት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። መራሕቲ ኪዩባ፣ ፈረንሳ፣ ስጳኛን ኣልጄርያን ናይ ዮሃና መልእኽቲ ሰዲዶም። ኣብ ኣውስትራልያ፣ ደቡብ ስዑድያን ኦንታርዮን ዝርከቡ ኤርትራውያን በዓል ናጽነት ብድምቀት ጸንቢሎም። ኣብ ዝሓለፈ ናጽነት ዓመታት ካብ ዝተሃንጸ ኣብያተ ትምህርቲ 78 ሚእታዊት ኣብ ገጠራት ምዃነን ተሓቢሩ። ላዕለዋይ ልኡኽ ቻይና ኣብ ሸሞንተ ደሴታውያን ሃገራት ዞባ ፓሲፊክ ዑደት ይፍጽም ኣሎ። ፕሬዚደንት ኪዩባ ኣብ ዋዕላ ውድብ ሃገራት ኣሜሪካ ከም ዘይሳተፍ ብወግዒ ኣፍሊጡ። ኣብ 2022 ዓለማዊ ቁጠባዊ ዝሕታለ ክስዕብ ተኽእሎ ከም ዘሎ ዓለማዊ ባንክ ኣሚቱ። መራሕቲ ኪዩባ፣ ፈረንሳ፣ ስጳኛን ኣልጄርያን ብምኽንያት ጽምብል መበል 31 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ሪፓብሊክ ኪዩባ ሚጉኤል ዲያዝ ካኔል፣ ፕሬዚደንት ሪፓብሊክ ፈረንሳ ኢማኑኤል ማክሮን፣ ንጉስ ስጳኛ ፊሊፕ ሻድሻይ፣ ከምኡውን ፕሬዚደንት ሪፓብሊክ ኣልጄርያ ዓብደል መጂድ ተቡን ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕና፣ ናይ ስራሕ ኣሳልጦ፣ ንኤርትራን ህዝባን ድማ ራህዋን ምዕባለን ተመንዮም። ፕሬዚደንት ኢማኑኤል ማክሮን ኣብ መልእኽቱ፣ ፈረንሳ ምስ ኤርትራ ሃናጺ ጽምዶ ክትምስርት ድሌት ከም ዘለዋ ገሊጹ። ፕሬዚደንት ሪፓብሊክ ኣልጄርያ ዓብደል መጂድ ተቡን ብወገኑ፣ ንኤርትራን ኣልጄርያን ዝጠምር ሕውነታዊ ዝምድናን ምትሕግጋዝን ንምምዕባል ብሽርክነት ንምስራሕ፣ ከምኡውን ሓባራዊ ኣገዳስነት ኣብ ዘለዎም ዞባዊ ጉዳያት ፖለቲካዊ ምምኽኻር ንምምዕባል ብወገን ሃገሩ ንዘሎ ድሌትን ቅሩብነትን ኣረጋጊጹ። ኤርትራውያን ነበርቲ ኣውስትራልያ፣ ኦንታርዮ ካናዳ፣ ከምኡውን ደቡብ ስዑዲ ዓረብ ንያትና ናጻ ሕርያና ብዝብል ቴማ መበል 31 ዓመት ናጽነት ብድምቀት ኣብዒሎም። ከካብ ቦትኡ ንዝበጽሓና ጸብጻባት ኣርሴማ ኣስመሮም ኣወሃሂዳቶ ኣላ፣ ዳናይት ገብረሂወት ከተቕርቦ እያ። ኤርትራውያን ነበርቲ ከተማታት መልበርን፣ ኣደላይድ፣ ብሪዝቤን፣ ጎልድ ኮስትን ኣውስትራልያ ብ21 ግንቦት ኣብ ዘካየድዎ ጽምብል፣ ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ መሓሪ ተኸስተ ኣብ ዘስምዖ ቃል፣ ህዝቢ ኤርትራ ሳላ ጽንዓቱን ድልዱል ሓድነቱን ተጻብኦታት ኣላሽ ኣቢሉ ናጽነቱን ልኡላውነቱን ከም ዘውሓሰ ጠቒሱ፣ እዚ ክብርታት እዚ ወትሩ ክኹላዕ ከም ዝግባእ ኣስሚሩሉ። ኣቦ ወንበር ማሕበረኮም ኤርትራውያን ኣብ ቪክቶርያን ኣደ መንበር ሃማደኤ ጨንፈር መልበርንን ብግደኦም፣ ሓያል መኸተ ሕላገት ኤርትራዊ መንነት ከም ዝኾነ ብምጥቃስ፣ ናጽነት ዘረጋገጸን ዘውሓሰን ክብርታት ናብ ሓደስቲ ወለዶታት ንምስራጽ ስድራ ቤታት ብዕቱብ ክሰርሕሉ ኣዘኻኺሮም። ብዘይካዚ፣ ኤርትራውያን ነበርቲ መልበርን ንኽብሪ ናጽነት ኤርትራ ኣብ ማእከል እታ ከተማ ኣብ ዝርከብ ኣደባባይ ፈደረሽን ስኩዌር ባንዴራ ናይ ምስቃል ስነ ስርዓት ከም ዘካየዱ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብተመሳሳሊ፣ ኤርትራውያን ነበርቲ ከተማ ሎንዶን ኦንታርዮ ንርዝነትን ክብርን ናጽነት ብዝገልጽ ኣገባብ ኣብ ዘካየድዎ ጽምብል፣ ኣብዚ ናይ መኸተ እዋን ኩሉ ዓቕምታቶም ኣወሃሂዶም ሃገራዊ መደባት ንምዕዋት ከም ዝሰርሑ ኣረጋጊጾም። ኣብቲ ጽምብል ዝተሳተፉ ሰበ ስልጣን እታ ከተማ ድማ ናይ ምሕዝነት ቃል ኣስሚዖም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኣነማስን ከባቢኣን ተኑማ ስዑዲ ዓረብ ኣብ ዝወደብዎ ተመሳሳሊ ድምቀት ዘለዎ በዓል፣ ንዕቤት ኤርትራ ዓጸፋ ንምስራሕ ቃሎም ብምሕዳስ ከም ዝጸንበልዎ እቲ ዝበጽሓና ሓበሬታ ኣፍሊጡ። ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ እተን 78 ሚእታዊት ኣብ ገጠራት ምዃነን ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ሓቢሩ። ጋዜጠኛ በርሀ ኣስፍሃ ንዘዳለዎ ዜናዊ ጸብጻብ ሳምራዊት ሊብዮ። መንግስቲ ኤርትራ ኣገልግሎት ትምህርቲ ንምስፋሕን ተሳታፍነት ንምዕባይን ብዝተኸተሎ ንርሑቕ ገጠራት ቀዳምነት ዝህብ ስትራቴጂ፣ ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ እተን 78 ሚእታዊት ኣብ ገጠራት ምዃነን ተሓቢሩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ሓፈሻዊ ትምህርቲ ኣቶ ሙሳ ሑሴን ናይብ ንኤሪና ኣብ ዝሃቦ ሓበሬታ፣ ፖሊሲ መንግስቲ ኤርትራ ኩሉ ዜጋ ናይ ምምሃር መሰሉ ክሕሎ፣ ትምህርቲ ብነጻ ክወሃብ፣ ኣብ ኩሉ ከባቢታት ምዕሩይ ዝርግሐ ዘለዎ ብዓይነት ብሉጽ ትምህርቲ ክረጋገጽ፣ ከምኡ እውን ኣብ መትከል ማሕበራዊ ፍትሒ ዝተመርኮሰን ሓድነት ህዝቢ ዝሕሉን ክኸውን ዝብል ከም ዝኾነ ብምጥቃስ፣ ነዚ ንምትግባር ዘይተሓለለ ጻዕሪ ክካየድ ምጽንሑ ገሊጹ። ቅርቦት ናይ ማሕበራዊ ኣገልግሎት ከም ትምህርቲ ምሳሌ ብፍላይ ኣብ ማሕበራዊ ፍትሒ ዝተመርኮሰ እዩ። ኣብ መትከል ናይ ማሕበራዊ ፍትሒ ዝተመርኮሰ እዩ። እዚ ሓደ ዓብዪ ፕሪንስፕል እዩ። ማሕበራዊ ፍትሒ ከምቲ ንፈልጦ እቲ ዝወረስናዮ ሕብረተሰብ ሓላፍ ዘላፍ፣ ኣብ መንጎ ገጠራትን ከተማታትን ዘሎ ጸጋታት ኣጠቓቕምኡን ዝተፈልየ፣ ዓቕምታት ናይ ሰባት ከኣ ካብ ገጠር ናብ ከተማ እናተፈላለየ፣ እዚ ሃጓፋት እዚ ኣሎ ኣብ ውሽጢ ሕብረተሰብና። እቲ ሕብረተሰብ ምዕሩይ ኣገልግሎት ናይ ትምህርቲ ክረክብ ኣብ መሰረቲ ማሕበራዊ ፍትሒ ዝተመርኮሰ ቅርቦት ናይ ኣገልግሎት ክኸውን ከሎ ግን ኩሉ ተጠቃማይ ይኸውን ኣሎ ማለት እዩ። ንሱ ጥራይ ዘይኮነ፣ ኣብ መትከል ናይዚ ፕሪንስፕል ተመርኪስና እንህቦ ኣገልግሎት ክኸውን ከሎ ነቲ ርሑቕ ከባቢታት ቀዳምነት ዝሃበ፣ ነቲ ውጹዕን ቅድሚ ሕጂ ካብ ብዝተፈላለየ ምኽንያት ኣገልግሎት ተሓሪሙ ዝጸንሐ ክፋል ናይቲ ሕብረተሰብ ዝያዳ ንዑ ቀዳምነት ሂቡ ኣብኦም ዘተኮረ፣ ነዚ ጋግ ዝጸንሐ ሕብረተሰብ ከጽብብ ብዝኽእል ኣገባብ ክኸውን ኣለዎ እቲ ዝወሃብ ኣገልግሎት። ነጻ እዩ፣ ቤት ትምህርቲ ተኸፊትናልካ ኣለና ኢልካ ኣይኮንካን ክትህቦ። እንኮላይ ተጠቃማይ ናይዚ ዕድል ክኸውን ከም ዘለዎ ክትገብር እንተኾይንካ ግን፣ ምስኡ ክኸይድ ዝኽእል፣ ካብ ትምህርቲ ክሕርሞ ዝኽእል ዝዕንቅጽ ነገራት እናኣለኻ ብግቡእ ተጠቃማይ ናይዚ ዕድል ዝኾነሉ መትከል ክኸውን ከም ዘለዎ እዩ እቲ ጻዕሪ ዝግበር። ብዲስፕሊንን ብመንፈስ ናይ ሃገራውነትን ዝኹስኮሱ ዜጋታት ክንሃንጽ እቲ ቀንዲ ዕላማና። ኣፍረይቲ፣ ንስራሕ ብቑዓት ዝኾኑ ዜጋታትን መንእሰያትን ምምልማል ከኣ ሓደ ካብቲ ቀንዲ ዕላማታት እዩ። ሕጂ እዚ እቲ መትከል ናይ መንግስቲ ኤርትራ ዝኽተሎ ኣብ ትምህርቲ እዩ። ኣብዚ ውሽጢ 31 ዓመታት ኣብዚ ጽላት እዚ ብዝተገብረ ገዚፍ ወፍሪ፣ ካብ ቅድመ ትምህርቲ ክሳብ ካልኣይ ደረጃ 280 ናይ ኣካዳሚ፣ ሓንቲ ድማ ናይ ቴክኒ ጥራይ ዝነበረ ቁጽሪ ኣብያተ ትምህርቲ፣ ኣብዚ እዋን እዚ ናብ 2142 ናይ ኣካዳምን ሸውዓተ ናይ ቴክኒ ክብ ከም ዝበለ ዝሓበረ ኣቶ ሙሳ፣ ቀዳምነት ነቲ ናይ ትምህርቲ ዕድል ከይረኸበ ዝጸንሐ ርሑቕ ገጠራት ስለ ዝተዋህበ፣ ኣብ ከተማታት ዝተሃንጻ 22% ምዃነን ኣነጺሩ። ሎሚ ኣብ ኩሉ ጽፍሕታት ማለት እዩ፣ ካብ ቅድመ ትምህርቲ ጀሚርካ ክሳብ ካልኣይ ደረጃ ንዛረብ እንተኾይና፣ 2142 ኣብያተ ትምህርቲ ኣለዋና። እዚአን ኣገልግሎት ይህባ ኣለዋ ማለት እዩ። 78% ካብተን ኣብያተ ትምህርትና ኣብ ገጠራት ተዘርጊሐን ዘለዋ እየን። 22% ከኣ ኣብ ከተማታት። ሕጂ እዚ ምስቲ ኣቐዲምና ዝረኣናዮ መትከል ናይ ማሕበራዊ ፍትሒ ምንጋስ ክንሪኦ እንድሕር ኮይና፣ ዝያዳ እቲ ጠመተና ኣብ ገጠር ኮይኑ፣ ነቲ ርሑቕ ከባቢታትን ዝበዝሕ ህዝቢ ዝቕመጦ ቀዳምነት ተዋሂቦ ኣገልግሎት ትምህርቲ ናብኡ ገጹ እናስፋሕፍሐ ክኸይድ ምህላዉ ጽቡቕ ዘተባብዕ ኣንፈት ምዃኑ የረጋግጸልና እዩ። ነዚ ዝያዳ ክንርድኦ መታን ብመልክዕ ናይ ተጠቃምነት ናይ ብዝሒ ህዝቢ ነዘን ቤት ትምህርቲ ክንሪአን እንድሕር ኮይና፣ ንሱ እውን ሓደ ዘተባብዕ እዩ። ንኣብነት ሓንቲ ቅድመ ትምህርቲ ን5000 ዝኸውን ህዝቢ ዝቕመጦ ከባቢ ተገልግል ኣላ ሓንቲ ቅድመ ትምህርቲ። ሓንቲ ናይ መባእታ ቤት ትምህርቲ ከኣ ንኣስታት 3000 ዝኸውን ተቐማጣይ ዘለዋ ከባቢ ተገልግል ኣላ ማለት እዩ። ሓንቲ ናይ ማእከላይ ደረጃ ን7500 ዝኸውን ህዝቢ ዝቕመጣ ከባቢ ተገልግል ኣላ ማለት እዩ። ኣብ ካልኣይ ደረጃ፣ ሓንቲ ካልኣይ ደረጃ ን28000 ዝኸውን ህዝቢ ዝጥቀመሉ ከባቢታት እያ ተገልግል ዘላ። ስለዚ እቲ ብዝሒ ናይ ተገልጋልነት ካብዚ ንላዕሊ፣ ብፍላይ ኣብቲ ካልኣይ ደረጃ ክንሪኦ እንድሕር ኮይንና፣ ክኸይድ ዝግብኦ ምዃኑ፣ ናብኡ ብዙሕ ክንሰርሓሉ ዝግብኣና ምዃኑ ዝሰሓት ኣይኮነን። ቴክኒካውን ሞያውን ስልጠናታት ዝህባ ኣብያተ ትምህርቲ ሓንቲ ጥራይ ጸኒሓትና ክንብል ጸኒሕና። ሕጂ ኣብ ኩለን ዞባታት ተዘርጊሐን ዘገልግላ ዘለዋ ሸውዓተ ኣብያተ ትምህርቲ ናይ ቴክኒክን ሞያን ትምህርቲ ዝህባ ኣለዋና። ሓሙሽተ ኣብያተ ትምህርቲ ከኣ ኣብ ሳዋ ተደኲነን ኣለዋ። እዚአን ኩለን ተደሚረን ኣብ ዓመት ኣስታት 2500 ክሳብ 3000 ዝበጽሕ ምሩቓት ሞያውያን ተፍሪ ኣላ ማለት እዩ። ንተሳታፍነት ኣብ ማእዲ ትምህርትን ቁጽሪ መምሃራንን ብዝምልከት ኣብ ዝሃብዎ ሓበሬታ ድማ፣ ብደረጃ ሃገር ካብ 200,000 ዘይበዝሑ ተምሃሮን ኣስታት 4500 መምሃራን ጥራይ ከም ዝነበሩ፣ ኣብዚ እዋን እዚ ግና 48% ደቂ ኣንስትዮ ዝርከቦም ልዕሊ 650,000 ተምሃሮን 20,000 መምሃራንን ከም ዘለዉ ብምጥቃስ፣ ደቂ ኣንስትዮ ካብ ተሳተፍቲ ሓሊፈን ተወዳደርቲ ክኾና በቒዐን ከም ዘለዋ ኣረዲኡ። ብዝሒ ተምሃሮና ልዕሊ 650,000 በጺሖም ኣለዉ። እቲ ዘሐጉስ ከኣ ካብዚኦም ብሃገራዊ ገምጋም ክንሪኦ እንድሕር ኮይንና፣ 48% ከኣ ደቂ ኣንስትዮ እየን። እዚ እቲ ካብ ዞባ ናብ ዞባ ዘሎ ፍልልያት ገዲፍካ እቲ ሓፈሻዊ ሃገራዊ ገምጋም እዩ። ብዘይካዚ ኣቶ ሙሳ፣ መሃይምነት ንምጥፋእ ኣስታት 2000 ነቑጣታት ትምህርቲ ንዓበይቲ ከም እተኸፍታ፣ መጠን ምጥፋእ መሃይምነት ድማ ካብ 20 ሚእታዊት ናብ 85 ሚእታዊት ከም ዝበረኸ ብምሕባር፣ ኣብ ገጠራት ናይ ትምህርቲ ዕድል ንዝሓለፎም ካብ 9 ክሳብ 14 ዓመት ዝዕድሚኦም ህጻናት ብመደብ ዓርዮት ንኽረኽቡ ይስርሓሉ ከም ዘሎን፣ ዛጊት ኣስታት 40,000 ህጻናት ተጠቀምቲ ናይዚ ዕድል ኮይኖም ከም ዘለዉ ኣብሪሁ። ኣዝየን ውሑዳት እየን ነይረን ነቑጣታት ናይ መሃይምነት ምጥፋእ። ሎሚ ኣብዛ እዋን እዚኣ ልዕሊ 2000 ዝኾና ነቑጣ ናይ ምሸታዊ ናይ መሃይምነት ምጥፋእ ትምህርቲ ዝህባ ትካላት ኣለዋና ማለት እዩ። ኣብ ርሑቕ ገጠራት ዝቕመጡ ቆልዑ፣ ህጻናት፣ ዕድል ናይ ትምህርቲ ብዝተፈላለየ መንገዲ ከይረኽቡ ጸኒሖም፣ ዕድመ ትምህርቲ ናይ 6 ዓመት፣ ካብ 6 ዓመት ክኣትዉ ኣለዎም ድዩ ዝብል እቲ ፖሊሲ፣ ነዚ ዕድል ዘይረኸቡ ህጻናት ካብ 9 ዓመት ዝዕድሚኦም ክሳብ 14 ፍሉይ ኣተሓሕዛ ግበረሎም ኣሎ። መደብ ዓርዮት ዝበሃል፣ መደብ ኣርክቦም ብትግራይ እታ ቃል ኣርክቦም ትብል መደብ ተወፂኣ። ነዞም ህፃናት እዚኣቶም ኣብ ርሑቕ ገጠራት ዝርከቡ ዕድመ ትምህርቲ ዝሓለፎም ፍሉይ መደብ ናይ ትምህርትን ካሪክለምን ዝተዳለወሎም ኣሎ። ንዕኦም ንኣብነት ሕጂ ናይ መባእታ ቤት ትምህርቲ ካብ ቀዳማይ ክሳብ ሓምሻይ 5 ዓመት ትወስደሉ ኣብ ስሩዕ ዘሎ። ነዞም ህፃናት እዚኣቶም ብዕድመ ዝበሰሉ ግን ከኣ ትምህርቲ ዝተሓረሙ ዓበይቲ ስለ ዝኾኑ፣ እዚ ናይ 5 ዓመት ናብ 3 ዓመት ተጸሚቑ ሓድሽ ካሪክለም ተዳልዩ ኣሎ። ኣብ ውሽጢ 3 ዓመት ከም ዝሽፍንዎ ግበር። ብኡ ኢና ዓርዮ ትበሃል። ድሕሪኡ ሓምሻይ ምስ ወድኡ ቁጸሩ እዚኦም 3 ዓመት ተማሂሮም። ነቶም ማእከላይ ደረጃ ዘለዉ የርክብዎም፣ ምስኦም ከኣ ትምህርቶም ክቕጽልሉ ዝኽእሉ ዕድል ይፈጥር ማለት እዩ። ክሳብ ሕጂ በዚ ዝሓለፈ እዋናት ካብ ነጅምሮ እዚ መደብ እዚ ልዕሊ 40,000 ዝኾኑ ኣብ ርሑቕ ገጠራት ዝርከቡ ህጻናት ተጠቀምቲ ናይዚ ዕድል እዚ ረኺቦም ኣለዉ። ካሪክለም ትምህርቲ ክለሳ ተገይሩሉ ካብ 2003 ጀሚሩ ንናይ ስራሕ ዓለምን ቀጻሊ ትምህርትን ዘዳሉ፣ ተማሃራይ ክቐስሞ ኣብ ዝግባእ ፍልጠትን ክእለትን ዘተኮረ፣ ተማሃራይ ዘማእከለ፣ ከምኡውን ምስ ምዕባለ ዓለም ዝጓዓዝ ኮይኑ፣ ካብ ዝሓለፈ ዓመት ገምጋም እናተገበረሉ ይስርሓሉ ከም ዘሎ ድሕሪ ምብራህ ከኣ፣ ኮሚተታት ወለዲ ኣብ ገስጋስ ትምህርቲ ንዝገብርኦ ዘለዋ ልዑል ኣበርክቶ ሞጊሱ። ኣቶ ሙሳ ሑሴን ናይብ ኣብ መወዳእታ፣ ጽላት ትምህርቲ ንበይኑ ተነጺሉ ዝምዕብል ስለ ዘይኮነ፣ ኩለን ጽላታት መንግስቲ ኣብ ዝርግሐ፣ ስፍሓትን ብቕዓትን ትምህርቲ በብዘለወን ዓውዲ ኣበርክቶአን ከሐይላ ኣዘኻኺሩ። ንዝቐሰምዎ ፍልጠት ብግብሪ ስለ ዝሰርሕሉን ስለ ዘማዕበልዎን ክኢላታት ሰብ ዋኒን ክኾኑ ከም ዝበቕዑ ብሞያ ዝሰልጠኑ ኣብ ከተማ ከረን ዝርከቡ መንእሰያት ገሊጾም። እዞም ኣብ ዝተፈላለየ ክሊ ዕድመ ዝርከቡ ብሃገራውያን ማሕበራት ኣብ ዝተወደበ ስልጠናታት ዝተሳተፉ ዜጋታት፣ ስልጠና ምቕሳም ንበይኑ ኣኻሊ ከም ዘይኮነ ብምሕባር፣ ሚስጥር ዓወቶም ናይ ስራሕ ድሌትን ክገብር እየ ዝብል ኒሕን ምዃኑ ኣነጺሮም። ቅድሚ 10 ዓመት ብስነ ጽባቐ ጸጉሪ ርእሲ ዝሰልጠነት ወይዘሮ ሰላም ዮሃንስ፣ ፈለማ ንብረት ተኻርያ ስራሕ ከም ዝጀመረት፣ ምስ ግዜ ግን እናዓበየትን እናማዕበለትን ከም ዝመጸት ብምሕባር፣ ኣብዚ እዋን እዚ ትካል ኣብ ርእሲ ምውናና መምህር ስነ ጽባቐ ጸጉሪ ርእሲ ኮይና ትነጥፍ ከም ዘላ ገሊጻ። በዓል ሞያ ጽርበት ዕንጸይቲ ኮይኑ ዝሰርሕ ዘሎ ኣቶ ስሌማን ሳልሕ ብወገኑ፣ ዝምባለ ናይቲ ዝሰርሓሉ ሞያ እኳ እንተነበሮ፣ ብግቡእ ዘይሰልጠነ ብምንባሩ ግን ብኣድማዕነት ክሰርሓሉ ይኽእል ከም ዘይነበረ ብምጥቃስ፣ ብዝረኸቦ ዕድል ስልጠና ምስ ቀሰመ ግን ነብሱ ክኢሉ ንኻልኦት ናይ ስራሕ ዕድል ክፈጥር ከም ዝበቕዐ ሓቢሩ። ወይዘሮ ዛይድ ገብረ ክርስቶስ እውን ሳላ ዝወሰደቶ ናይ ኢደ ጥበብ ስልጠና ሎሚ ንሳን ስድራ ቤታን ብሞያ ማእለማ፣ ጥልፍን ሪክያሞን ናብርኦም ክልውጡ ከም ዝኸኣሉ እያ ትገልጽ። እዞም ብዝተፈላለየ ሞያታት ሰልጢኖም ክኢላታት ክኾኑ ዝበቕዑ ወገናት ናብ ዓወት ዘብጽሖም ክሰርሕ ዝብል ሓያል ኒሕ፣ ምኽሪ ክኢላታት ምውጋስ፣ ከምኡውን ድሕሪ ስልጠና ዝተገብረሎም ምክትታልን ምትብባዕን ከም ዝኾነ እዮም ዝምስክሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሚኒስተር ጉዳያት ወጻኢ ዋንግ ዩ ዝመርሖ ላዕለዋይ ልኡኽ ቻይና ኣብ ሸሞንተ ደሴታውያን ሃገራት ዞባ ፓሲፊክ ዑደት ንምፍጻም ሎሚ 26 ግንቦት ደሴታት ሰሎሞን ኣትዩ። ላዕለዋይ ልኡኽ ቻይና ድሮ ምስ ሰብ መዚ ደሴታት ሰሎሞን ተራኺቡ ኣብ ሓያሎ ጉዳያት ከም ተዘራረበ ክፍለጥ ተኻኢሉ ኣሎ። ቻይና ኣብዚ ዑደት እዚ ምስተን ደሴታውያን ሃገራት ኣብ ጸጥታ፣ ንግድን ካልእን ዘተኮረ ስምምዓት ክትክትም ትጽቢት ይግበር። ሚኒስተር ዋንግ ዩ ዑደቱ ናብ ደሴታት ፊጂ፣ ካሪባቲ፣ ሳሞዋ፣ ቶንጋ፣ ቫኑዋቱ፣ ፓፓ ኒው ጊኒን ቲሞርን ብምቕጻል ተመሳሳሊ ርክባት ከካይድ መደብ ኣሎ። ቻይናን ደሴታት ሰሎሞንን ኣብ ዝሓለፈ ወርሒ ሚያዝያ ጸጥታዊ ውዕል ከም ዝኸተማ ዝዝከር ኮይኑ፣ እቲ ውዕል ንሰላምን ርግኣትን ናይቲ ዞባ ዝድርዕ ከም ዝኾነ ምሕባረን ይዝከር። ፕሬዚደንት ኪባ ሚጌል ዲያዝ ካነል ዝመጽእ ወርሒ ሰነ ኣብ ዝካየድ ዋዕላ ውድብ ሃገራት ኣሜሪካ ከም ዘይሳተፍ ብወግዒ ኣፍሊጡ። ፕሬዚደንት ካነል ነዚ ዝሓበረ ኣሜሪካ ንገለ ኣባል ሃገራት ኣብቲ ዓመታዊ ዋዕላ ከይሳተፋ ተዓግተን ኣብ ዘላትሉ እዋን እዩ። እቲ ዋዕላ ጸንባር እምበር ፈላላይ ክኸውን ከም ዘይግባእ ዝገለጸ ፕሬዚደንት ኪባ፣ ኣባል ሃገራት ንመርገጺ ኣሜሪካ ብሓባር ክቃወማ ጸዊዑ ኣሎ። ኣሜሪካ ንቬኔዙዌላ፣ ኒካራጓን ኪባን ዝርከበን ኣባል ሃገራት ኣብቲ ዋዕላ ከይሳተፋ ክትክልክለን መደብ ከም ዘለዋ ክሕበር ምጽንሑ ይግለጽ። በቲ ውጥን ዝተቖጥዐ ፕሬዚደንት ሜክሲኮ ኣንድረስ ማኑዌል ሎፐዝ፣ ሃገሩ ኣብቲ ኣብ ከተማ ሎስ ኣንጀለስ ዝካየድ ዋዕላ ብጸሓፊ ጉዳያት ወጻኢ ከም ትውከል ምሕባሩ ይዝከር። ካልኦት ኣባል ሃገራት እውን ንመርገጺ ኣሜሪካ ይቃወማ ብምህላወን፣ እዚ ምምሕዳር ፕሬዚደንት ጆ ባይደን ጽልኡ ከዕብየሉ መዲቡ ዘሎ ዋዕላ ኣገዳስነቱ ከይጎድል ስግኣት ኣሎ። ንፖሊሲታት ኣሜሪካ ዝቃወማ ኒካራጓ ትርከበን ገለ ኣባል ሃገራት ውድብ ሃገራት ኣሜሪካ ኣባልነተን ክስሕባ ምዃነን ከጠንቅቓ ጸኒሐን ኣለዋ። ኣብ 2022 ብሰንኪ ሓያሎ ረቋሒታት ዓለማዊ ቁጠባዊ ዝሕታለ ክስዕብ ልዑል ተኽእሎ ከም ዘሎ ዓለማዊ ባንክ ኣሚቱ። ሳዕቤናቱ እናዓበየ ዝመጽእ ዘሎ ክሊማዊ ነውጺ፣ ለበዳ ኮሮና ቫይረስ፣ ከምኡውን ኲናት ዩክሬን ገለ ካብቶም ቀንዲ ጠንቅታት ምዃኖም ዝገለጸ ዓለማዊ ባንክ፣ ሃገራት ከጋጥመን ንዝኽእል ብድሆታት ብሓባር ክምክትኦ ጸዊዑ። ኣብዚ እዋን እዚ ብደረጃ ዓለም ተኸሲቱ ዘሎ ናህሪ ዋጋ መሰረታዊ ጠለባት ህይወት ምልክት ናይቲ ክስዕብ ዝኽእል ቁጠባዊ ዝሕታለ ምዃኑ እዩ ዓለማዊ ባንክ ገሊጹ ዘሎ። እቲ ባንክ ቁጠባ ዓለም ኣብዚ ዓመት እዚ ብልዕሊ 4% ክዓቢ ከም ዝኽእል እኳ ኣሚቱ እንተነበረ፣ ጸኒሑ ግና ንግምታቱ ብሓደ ኣሃዝ ከም ዘጉደሎ ጸብጻባት የረድኡ። ሃገራት ምዕራብ ብኲናት ዩክሬን ኣሳቢበን ኣብ ልዕሊ ሩስያ ብዘጽንዐኦ እገዳታት ዋጋታት ነዳዲ፣ ባህርያዊ ጋዝን መግብን ብልዑል ናህሪ ከም ዝወሰኸ፣ እዚ ድማ ብፍላይ ኣብ ሃገራት ኤውሮጳን ኣሜሪካን ከቢድ ጸቕጢ ፈጢሩ ከም ዘሎ ይሕበር። ጸጥታዊ ስግኣት ሰሜን ኮርያ ንምምካት ዘሎ ዓቕምን ውህደትን ንምድራዕ ምስ ጃፓን ሓበራዊ ወተሃደራዊ ልምምድ ሓይሊ ኣየር ከም ተኻየደ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ። እቲ ቤት ጽሕፈት ሎሚ 26 ግንቦት ኣብ ዘውጽኦ መግለጺ፣ ኣብቲ ልምምድ ኤፍ-16 ዝዓይነተን ዘመናውያን ነፈርቲ ኲናት ኣሜሪካን ኤፍ-15 ዝዓይነተን ነፈርቲ ኲናት ጃፓንን ከም ተሳተፋ ሓቢሩ። ኣሜሪካ ትማሊ 25 ግንቦት እውን ምስ ደቡብ ኮርያ ተመሳሳሊ ልምምድ ሓይሊ ኣየር ከም ዘካየደት ይዝከር። ኣሜሪካ ነዚ ሓድሽ ልምምድ ከም ዘካየደት ትሕብር ዘላ፣ ሰሜን ኮርያ ትማሊ 25 ግንቦት ምስ ጃፓን ኣብ ዝዳወብ ወሰናስን ሰለስተ ፈተነታት ሚሳይል ከም ዘካየደት ኣብ ዝቃልሓሉ ዘሎ እዩ። ዝሓለፈ ሰሙን ኣብ ደቡብ ኮርያን ጃፓንን ዑደት ዘካየደ ፕሬዚደንት ኣሜሪካ ጆ ባይደን፣ ጸጥታዊ ስግኣት ሰሜን ኮርያ ንምምካት ዘሎ ዓቕሚ ንምድራዕ ሓበራዊ ወተሃደራዊ ልምምድ ክዛይድ ምዃኑ እዩ ገሊጹ። ወተሃደራውን ጸጥታውን ዝምድና ሰለስቲኤን ሃገራት ንምትርናዕ እውን ስጉምቲ ከም ዝውሰድ እዩ ፕሬዚደንት ባይደን ሓቢሩ። እዚ ኣሜሪካ ተካይዶ ዘላ ሓበራዊ ወተሃደራዊ ልምምዳት ንምትፍናን ሓውሲ ደሴት ኮርያ ካብ ምግዳድ ሓሊፉ ዘምጽኦ ፋይዳ ከም ዘየለ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ኣሜሪካ ሎሚ 26 ግንቦት ህጹጽ ኣኼባ ባይቶ ጸጥታ ብምጽዋዕ ኣብ ልዕሊ ሰሜን ኮርያ ተወሳኺ እገዳታት ክውሰን እማመ ኣቕሪባ ከም ዘላ ይቃላሕ ኣሎ። እንተኾነ ግን ኣብ ዝሓለፈ እዋን ኣሜሪካ ዘቕረበቶ ተመሳሳሊ እማመ ብቻይናን ሩስያን ከም ተነጽገ ዝጠቐሱ ምስቲ ጉዳይ ቅርበት ዘለዎም ተንተንቲ፣ እዚ ሓድሽ እማመ እውን ተቐባልነት ክረክብ ዘሎ ተኽእሎ ትሑት ምዃኑ እዮም ሓቢሮም። መንግስቲ ፓኪስታን ኣብ ዝቕጽል ሽዱሽተ መዓልታት ሓድሽ ምርጫ ንምክያድ ዝኽእል ስጉምቲ ክወስድ ቀዳማይ ሚኒስተር ነበር ዕምራን ኻን ጸዊዑ። እቲ ቀዳማይ ሚኒስተር ነበር ነዚ ዝሓበረ ትማሊ 25 ግንቦት ብዓሰርተታት ኣሽሓት ደገፍቱ ተሰንዩ ካብ ከተማ ፔሻዋር ናብ ከተማ ኢስላማባድ ብምጉዓዝ ሰፊሕ ናይ ተቓውሞ ሰልፊ ኣብ ዘካየደሉ እዩ። ዕምራን ኻን ኣብ ዘስምዖ መደረ ካብ ስልጣን ንምእላይ ዝተወስደ ስጉምቲ ዘይሕጋውን ኢድ ግራማውያን ሓይልታት ከም ዘለዎን ብምግላጽ፣ መንግስቲ ሓድሽ ምርጫ ንምክያድ ስጉምቲ ምስ ዘይወስድ ተወሳኺ ሰላማዊ ሰልፊ ክካየድ ከም ዝጽውዕ እዩ ኣጠንቂቑ ዘሎ። ሰልፈኛታት ብዓበይቲ ናይ ጽዕነት መካይን ንቐንዲ መስመራት ጽርግያ ምዕጻው ዝርከቦ፣ ንቁጠባውን ማሕበራውን ንጥፈታት ዓበይቲ ከተማታት ዘጎናድብ ሓያሎ ስጉምትታት ብምውሳዶም፣ እቲ ኩነታት ኣሻቓሊ ከም ዝገብሮ እየን ማዕከናት ዜና ኣቃሊሐን። ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተወልዐ ግጭት ሓያሎ ከም ዝቖሰሉ ወግዓውያን ጸብጻባት እኳ እንተገለጹ፣ ዕምራን ኻን ግን ሓይልታት ጸጥታ ብዝወሰድዎ ጎነጻዊ ስጉምቲ ገለ ካብ ደገፍቱ ከም ተቐትሉ እዩ ከሲሱ ዘሎ። በዚ ድማ ፓኪስታን ናብ ዝኸፍአ ፖለቲካዊ ነውጺ ከይትኣቱ ዘስግእ ኮይኑ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። መራሕቲ ኪባ፣ ፈረንሳ፣ ስፓኛን ኣልጄርያን ናይ ዮሃና መልእኽቲ ሰዲዶም። ኣብ ኣውስትራልያ፣ ደቡብ ስዑድያን ኦንታርዮን ዝርከቡ ኤርትራውያን በዓል ናጽነት ብድምቀት ጸንቢሎም። ኣብ ዝሓለፈ ናይ ናጽነት ዓመታት ካብ ዝተሃንጻ ኣብያተ ትምህርቲ 78 ሚእታዊት ኣብ ገጠራት ምዃነን ተሓቢሩ። ላዕለዋይ ልኡኽ ቻይና ኣብ ሸሞንተ ደሴታውያን ሃገራት ዞባ ፓሲፊክ ዑደት ይፍጽም ኣሎ። ፕሬዚደንት ኪባ ኣብ ዋዕላ ውድብ ሃገራት ኣሜሪካ ከም ዘይሳተፍ ብወግዒ ኣፍሊጡ። ኣብ 2022 ዓለማዊ ቁጠባዊ ዝሕታለ ክስዕብ ተኽእሎ ከም ዘሎ ዓለማዊ ባንክ ኣሚቱ። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።